ናትኩም ኢንተርተይመንት። መሸማዕ ትመስክር፣ ኣምላኽ ይመስገን። ኣኺልካ እዩ ወዲ፣ ኩሉ ግዜ መሸማዕ እንተብልካ ትሃርም። እዚ መሸማዕ ደይኮነ፣ ከም ጸላኢ ክሓስቦ ሰብ እዩ እኮ ንዓይ። ሎሚ ወጻእ ኣሎ ዶ? ውይ፣ ሎምስ ጸሊምካ ኢኻ መስለኒ። ኣቲ ስምዕኒ እንዶ ግዳ ክሓተኪ፣ ሎሚ እንዳመጻኺ ትጠመተኪ ሰብ የለን፣ ተወሊፍና እኮ። እንታይ ተወሊፍካ? ስኒ ምስባር፣ መንጋጋ ምጥዋይ፣ ኮልቶ ምምላቕ። ዝጠመተኒ ዝበሃል ሰብ የለን። ኣቲ እንታይ ክትረኽቢ ንዓይ ክትብሊ ሳክሪፋይ ደይትገብሪ? እንታይ ድዩ ትርጉሙ ፍቕሪ? እንታይ ሳክሪፋይ? እንታይ ክገብር ነይሩኒ? ወልፈይ መታን ከውጽእ ብገሊኦም ኣወዳት ክትጥመቲ ነይርኪ። በየን ጌርኪ መጺኺ? በታ ጸባብ ጎደና። ኣቲ በታ ገፋሕ ደይትመጺ ነበርኪ። ብኣ እንድዮም ዘለዉ ብዙሓት ኣጓስ። እንታይ መዓት እዩ ወደይ፣ ሕጂ ከኣ ከይሃረምና ክንውዕል ኢና? ኣይህረመና። እዚኣ ሕጂ ሳክሪፋይ ዲኺ ሓሲብክያ? ደሓር ኣስናንኪ ተረገፍኪ። ሓሓ ይኸኽበኪ፣ ናይ ክልቴና ክሕየኽ ጦቕ ክብል ኣነ። ዘይገበርኩ ደሊኻኒ። ተጻጊምኪ ክትጥመቲ ነይርኪ። ክሳብ ገሊኦም ወጣማት ደጥሙትኺ ስቕ ኢልኪ ኮለል ክትብሊ ነይርኪ። ንመን ደኣ ክንድውለሉ ኢና ወደይ? ንዓደ ዶ እሞ ከኣ ክንድውለሉ? እንዳ ንምንታይ? ወይ ድጥሙት ሰባት ኣምጸልኪ ወይ ከኣ ንዓ ክጥምተኪ። ክጥምተኒ እምበር ተደኣ ድሕሪ ጠዊቑ ኣለኒ። ንሱ ደኣ እሞ ክልተ ሰለስተ ኣንጎሎ ተጠውዩ ብተሌፎን ዕልለኪ። ኣቦይ ክንደይ ከም ዘወረሰኒ ትፈልጢ እንዲኺ ምሽ? ኣጆኻ ሚልዮናት ኣውሪስኒ ከይዱ ገለ ዲኻ ክትብለኒ? ኣበይ ደኣ ኣሎ? ኣብ ካሕሳ ተወዲኡ። ቧዕ! ያኸ ሃረምና ክንውዕል ኢና። እሞ ንዓይ ህረመኒ እኮ ኢለካ። ካብ ንዓኺ ድሃርመኪ ደኣ እሞ ትርጉም ዘለዎ ፍርናሽኩም ደይተምጽእዮ። ብቦክስ ከልፍዖ። ኣነስ እንዳ ፎርኖ ድማ ከኣ ክጅምር ወልፈይ ኣብቲ ቢሒቕ ከውጽኦ። ኣዎ፣ መትር፣ ንዓይ ሕጂ ሻሂ ስተየኒ። ሕራይ ንዕናይ፣ ተኸፍሊ ኢኺ ምሽ? ኣብ መዓስ ተኸፊልካ ትፈልጥ ወደይ፣ ንስኻ ንዓኻ ምሓሸካ። ኣነ ጥራይ። እሞ እንታይ እዩ ዝመሸማዕ ዶ ክንማሩ? ማለት እንታይ ክኾነካ? ዋ፣ ወልፈይ ክጅመረኒ ከሎ ካብ ወይተን ዳሃር ነዝሃርሙ። ውይ፣ ኣታ ሃለውለው ኣይትበል በጃኻ ንዓናይ። ዋ። በሊ ምናልባት ሰብ ተዳሃሪመ ካሕሳ ካባኺ እዩ። ኣነ ውርሻ ናይ ኣቦይ ጸንቂቐ ወይ ከኣ ተለቅሐኒ ኣይመስለክን? ጸገም የለን። ኣነ ማዛ፣ ከነውርዶ? ነውርዶ፣ ስራሕ ዘሎ። ኣንታ ውርዶ? ንጽናሕ፣ ማረም ኢና። ኣታ ዓርከይ መዓረይ፣ እንታይ ዝገብሮ ደኣ ወደይ? እንድዒ ያደይ መዓረይ፣ ተጠፊሽካ ክኸፍእ፣ ኣዱንያ ጽልምት ትብለካ እታ ወዲ። ትግልፈካ ጥራይ ዘይኮነ፣ ፍቅሪ እያ ትኾነካ ከኣ እምበር። ያ ሕጂ ናበይ ዝኸይዶ ወደይ? ቀትሪ ምድራ ናበይ ክንከይድ ደሊኻ? ተንሰየና እሞ ሽቑልና ንጀምር። እንታይ? ክንምንድል፣ ክንዝል ገለ ማለት ድዩ? ብዘይካ ንሱ ደኣ ካልእ እንታይ ኣማራጺ ኣለና? ጣስሞ ክህልዮ? ብጣዕሚ ነውሪ ትመጽእ እንድያ። ንዓ ዶ ምድራ? እሳ ደኣ እሞ ጠፊኣ እንድያ። ካልእ ጎደና ዶ ቀይሩ ኸውን? ኣታ ማራ ንክዝርጥ መዓት። ታሱ ደፋንዋ ዶና ኸኣ በዚ ቤትና ማ። ሰንብር እዩ በታ ጎደና ድመላለስ። ኣብኣ ክንጽበዮ ኢና ንዕኡ። እንታይ ኢኻ ትዛረብ ዘለኻ? እሞ ሓቂ እንድዩ ደኣ ሰንብረ በዚ ክመላለስ። ያ፣ ወርቂ ኣማራ እንዲ ከቢድ። ሕጂ ግን ምሳ ዶና ተባእሶም ወዲ ኸይኑ በዚ ጎደና ካብ ዘይሓልፍ ሰለስተ መዓልቲ ገለ ገይሩ ኣሎ። ግደፍ፣ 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 ምባኣስ ኣይተምጽእ። ስማዕ ኣሎ። ክልቲኦም ተተባኢሶም እኮ ንሕና ጠፊሽና ኣለና ማለት እኮ እዩ። ካብ ዝገርመካ ነገር፣ ዋላ ተተባኢሶም ከማን ክንዓርቆም ጥራይ እዩ ዘለና። እንታይ፣ ካብኡ መንጢልና ነጂ ከም ዘይነበርና፣ ሕጂ ከም ቀደምና ዳምዳም ክትጅምር ገለ ማለት ድዩ? ደይረኣየካ? ስማዕ እሞ፣ ከምዚ ንክታ ገለ ይሓተ? ላዝም፣ ንዓ ክሎ ከሎ ከምዚ ጂም ይሰርሕ፣ ፑሽ ኣፕ ገለ ገለ ምስ ዝብላ፣ ከምዚ ናይ ፋዘረይ ኣብ ውርሻ ኣለኒ ገለ ኢሉ ነኪትዋ። ሳክሰኪ ፋክቶሪ ሜል። ንሱ ኸኣ ንዓና ርሜል። ዓርከይ መዓረይ፣ ይርሜልና ዘይኮነ፣ ንመንጥለ ባቡ። ኩሉ ሓጃታ፣ ስማዕ ኣሎ ሓጃታ። ካብ ንዕኡ ጎዮ ንምንጥለ ገለሲ፣ ምስኣ ምጅማር ይሓስር። ማለተይሲ፣ ብጥርኑፍ ገንዘባ መወሰድና እያ። ኬት፣ ማሕሰር ትመልጥና ኢላ እሞ ኩላ ክንጥፍሽ ማለት ድዩ? ጸጉር ምምዳር ብቻ ነው። እሱ ደኣ ሓቅኻ፣ ብኢኮኖሚ በብቑሩብ እንዳገበርና ገንዘብና ምጥቃም ይሓይሽ። ከምኡ በል። እዚኣ ታኽለኒ እያ። ስለ ከሌናታ 10 ደቂቃ ዝተገለገለት እያ። ንፈልስ ግን። ትማሊ ምሽ ሰለስተ ሰብዓ ኢልካ ነርካ። ዝያዳይ ኢንቲጀር ኣይተማሃርክን ምሽ? ካብ ሓደ ቁጽሪ ንላዕሊ ጥራይ ክትነጥሪ ምሽ? እየ፣ ብኸመይ? 30 ሰባት ሃሪመ ከለኹስ ነታ ዜሮ ግድላ ኢልኪ ሰለስተ ሰባት ጥራይ ትብልኒ? ዶስ እቶም 27 ሽማግለታት ስለ ዝኾኑስ ነቶም ሰለስተ መንእሰያት ጥራይ ቆጺርክዮም? ንመዓልቲ 30 ሰባት ሃሪምካ? እዚ ኸማን እቶም ብኸቢድ ዝቖሰሉ ጥራይ ቆጽሮም ዝዝክሮ። ሓደ ግዜ ምሽ ሓምሻይ ክፍሊ ትምህርቲ ገዲፈ ኢልካኒ ነርካ? እወ፣ ኢለኪ። ኣብ ሓምሻይ ክፍሊ ኸማን ኣብቲ መጀመርያ ፒሮን ጥራዝን ምስ ተዓደልኩ፣ ሽመይ ምስ ጸሓፍኩ ኣብ ቻፕተር 1 እየ ተሰጒገ። እንታይ ኮንካ ተሰጒግካ ወዲ? ዝበደልኩ ነገር ገለ እኳ ኣይነበረን፣ ግን ንስድራይ ከዕርፎም መደብ ነይርኒ። ከመይ? ብብዝሒ ስድራኻ ጸውዕ እበሃል ነይረ። ልዕለይ ንሶም ናብቲ ቤት ትምህርቲ ክመላለሱ ስለ ዝጀመሩ ብኸምኡ ኣቋሪጸ። እሞ እንታይ ኮንካ ደኣ ስድራኻ ጸውዕ ትበሃል ነይርካ? መማህርተይ ይሃርም ነይረ፣ መምሃራነይ ይሃርም ነይረ፣ ዋርድያ ይሃርም ነይረ፣ ዳይሬክተር ምስ ምክትሉ ይሃርም ነይረ። እዋእ! ከማን ኣብቲ ቤት ትምህርቲ ብጣዕሚ ስለ ዝፍራሕ ነበርኩ፣ ኣነ ክኣቱ ከለኹ ናብቲ ክላስ፣ እቶም መምሃራን ምስቶም ተምሃሮ ተጠራኒፎም ላይብረሪ ኣትዉ ነይሮም። ከምኡ ደኣ ላይብረሪ ኣትዉ ወዲ። ላይብረሪ ከም ዘይፈቱ ፈሊጦም። እሞ ንስኻ ደኣ ሓቆም እንድዮም ስድራኻ ልዕሌኻ ናብቲ ቤት ትምህርቲ ክመላለሱ። ይመላለስዎ። ከም ምሒር ምምልላስ ከማን ዲቪዛን ናይ ጣዕሞትን ክገዝኡ መደብ ነይርዎም። ንምንታይ ክኾኑ? ኣብ ክንዳይ ንሶም ክመሃሩ፣ ደሓር ንዓይ ኣብ ገዛ የረዱኝ። ካብ ስኒ ተምሃሮ ዝሰብረሎም ብኬር ናይ ገዛና ምስባር መሪጾም። ማዕረ ክንድዚ እዩ? እንታይ እስከ ፍቕረይ? ከምዚ ምሽ ስድራኻ ክትነፍዕ ገልግል ኢሎምስ ናይ ገዛ መምህር ምሽ ገብሩልካ እዮም። ንዓይ ከ እንታይ ድዮም ገይሮምለይ? ናይ ገዛ ዘረም ሰብ። እሞ ዝኸዳ ሓቅኻ ስጎክ። ወረ ክሕሉፍ ሓሊፍና ካብ ዝዝከረንስ ነታ ኣብ ኣፍ ደገ ቤት ትምህርትና ፎፎል ትሸይጥ ነበረ ሰበይትስ ዋላ ንዓ እኮ እየ ሃሪመ። እሞ ንዓ ዘይገደፍካ ንዓይ ሓንቲ መዓልቲ ከም ትሃርመኒ ፍሉጥ ነገር እዩ። ኖ፣ ኖ፣ እዚ እኮ ናይ ሓምሻይ ክፍሊ ታሪኽ ህይወተይ ነግረኪ ዶ ኣለኹ። ገና ሓደ ነገር ተሓባበርኒ። ኣብ እኩብ ሰብ ገለ ኣይተንቀሳቐሲ። እዋ፣ ስለምንታይ ደኣ ወዲ? ማለት ንመዓል 30 ሰባት ጥራይ ዳርጎ ገበርኩ፣ 300 ሰባት ከይሃርም። እሞ ኣበይ ትነብር? ኣብ ኣንታርክቲካ? ኣብኡ ሓይሽ። ቬንቲሌተርና ተኺልና ሓዳርና ንወጽእ። ከመይ? ኣብ ኣንታርክቲካ ቬንቲሌተር ማለት ድዩ? ኣብ ሃሩር ሓይለይ ይደኽመኒ እዩ። ኣንታርክቲካ ኸ ዓዲ ሃሩር ኢሎም ሓቀይ? ኣንታርክቲካ ዓዲ ሃሩር። በል ፍቕርኻ እስከ ግለጸለይ። ክገልጸልኩ እኳ ጸኒሐ እንድየ፣ ግን ወስኸኒ እንተ ደኣ ትብሎ ኾንካ ኸኣ ኣብዚኣ ሓሙሽተ ሰባት ተር ደይተብልለይ ከመይ? ንምንታይ ዝኾነ ማለት እዩ? ኣነ ብኻሶት እየ ፍቕረይ ዝገልጽ፣ ስለዚ ሓሙሽተ ሰባት ተር ኣብልለይ። ኬፍ፣ ብኻሶት ኢኻ ፍቕርኻ ትገልጽ? ምናልባት ስልቾኒ ገለ ትብል እንተ ደኣ ኾንካ ኸኣ እናኸድና ከለና ኣብቲ ጎደና ብሹት ወይ ፓሎ ይዓጽፍ ወይ ከኣ ብጽፋዕ መንደቕ የውድቕ። ጽቡቕ ሓሳብ እዩ። ንኺድ በል። ሓፍተይ፣ ሕሳብ ባ። ኖ፣ ኣነ እየ ዝኸፍሎ ሎማዓንቲ። ሓራይ ክፈል። ኣለቅሕኒ በሊ። ኣለቅሕኒ ክትብል ኢኻ ዓፈርፈር ትብል ዘለኻ? ኣቲ ዝያዳይ እንታይ ደኣ ኾንኪ ኢኺ? ደሓር እኮ ናብ ኣካውንትኺ ትራንስፈር ገብረልኪ። ክንደይ ትራንስፈር ትገብረለይ? ክንደይ ድዩ ይኾን ዘሎ ናይዚ ሕሳብ? 20። በቃ፣ 20 ቅርሺ ኸኣ ናብ ኣካውንትኺ ትራንስፈር ግበረልኪ። ጥራይ ባንኪ ይተዓጾ፣ ኔትወርክ ኣይኺድ ኢልኪ ጸሎት ግበሪ። ኣኽ፣ ሓራይ እስከ በል ንዓኒ። ምሳሕ ገለ ክንምሳሕ ዶ? ዋ፣ ወይ ዛቲ ምሳሕ። እቲ ስፖርት ኢና ክንሰርሕ ውዒልና። እውይ ተመስገን። እዋ፣ ኢዳ ሃንደበት። ለካ እንዶ ግዳ ኢደይ ክጅረኒ ውዒሉ። ተኾኒነ እየ እኮ ውዒለ። እንታይ ክጅረኒ ማለት? ኣስረድኣኒ። ዋእ፣ ንመን ደኣ እሞ ክሃርሞም ደኣ? ኣበይ ሰብ ድሃርም ክብል ውዒሎሞ ንህለዉ። ብኢዶምን ብእግሮምን መጺኦምኒ። ውይ፣ በጃኻ ኢለካ ክሃርሞም እየ ገለ ከይትብለኒ። እባ ደኣ ክስዕሞም። ደሓር ከኣ ሎማዓንቲ እኮ ካብ ሕክምና ተደዊሉ ነይሩ እዩ። እና እንታይ ኣሎ? ዝሓመመ ቤተሰብ ኣለካ ድዩ? ኖ፣ ኖ፣ ስራሕ እምበር ዝሒልዎም። ድሕከም የለ፣ ኦፕሬሽን ድገብር የለ። ብኸምኡታት እዩ ጸሚዎምሲ ደዊሎምለይ ሰብ ባህሮም ክብሉ። ክገርመኪ ሕተትለይ ካብ ጫፍ ናብ ጫፍ ኣዲስ ኣበባ ናቱ ደይፈልጦ ሕክምናን ዶክተርን የሎን። እውይ እግረይ። ደሓን ዲኻ? እዝጋምባ ካብ ዘይሃርምሲ ነዊሕ ገይረ። እውይ ኢደይ። ዋ፣ ኢሂ ዳ ኢድካ። ካሶቲ ካብ ዘይሃርም ክንደይ ደይ ገይረ። እውይ ርእሰይ። ዋ፣ እስኻ ደኣ መርዘን ኣለካ ድዩ? ኣቲ እንታይ ክህልወኒ ደኣ፣ ቴስታ እምበር ካብ ዘይሃርም ክንደይ ገይረ። ምሕርጃ እንታይ ይስምዓካ ኣሎ? ሓድሽ፣ ሓድሽ ንፋስ። እንታይ ሓድሽ ንፋስ? ከምዚ ምሽ ኣለኪ ዝሑል ንፋስ ኩነታት ኣየር። ከመይ ኢላ ወዲ ንበይንኻ ስምዓካ? ከምኡ እንድዩ፣ ህረም ህረም እኳ እዩ ዝመጸኒ። በጃኻ ኢለካ ሕጂ ዝኾነ ነገር ከይትገብር። እዋ፣ ዝያዳይ፣ ሕጂ እኮ ሕማማት እዩ ዘሎ። ፋስጋ ክሳብ ዝሓልፍሲ ከይሃረም ክቐኒ መን ክጽመሞ? ወይ ከኣ ብእቲ ኣንጎሎ ምስ ተጠወና። ሓድሽ ሰብ ትህርምኒ? እወ፣ ክህርመካ እየ። እውይ፣ ፍቕረይ ናተይ። እዘን ዓይነታት ከኣ ክጽብቓ፣ ሳይ ዓይነ ፍንጃል። ከመይ? ኣቲ ንእስነት ክጥዕም መዓልቲ፣ ኣቲ ማማ ከተማ። ከመይ? ዋ፣ ብቕድሚት ዝኽረአ ዘይብሉ ነገራት እንዲ ዘሎ። ኣቲ ጆኻ እንታይ ይረኣየኪ ኣሎ? ዓለም ከመይ ኣላ? ወይ። ዋ፣ ዓይኒ ጨፍለካኒ። ዓይንኺ ጨፍሊቐኪ ዶ? ክሓተኪ እንዶ ፍቕረይ ናተይ። ማዕሪት ናይ ሳዋስ ትዝክርዮ ዶ? እወ፣ ዝክሮ፣ ንምንታይ ሕጂ ውዒልካዮ? ስቕ ኢለ እዚ ነብሲ ክሪኦ እሞ፣ ከምዚ ሕፍስፍስ ዶ ትብልኒ ኣለኺ ሓቀይ? ግጅፍጅፍ ትብልኒ ኣለኺ ምሽ? ገጅፍኩም፣ ገጅፈ ድየ? ገጅፍኩ እምበር ክንዲ ገለ ኮንኪ፣ ክንዲ ክልተ ኣይኮንኪ። ሕጂ እንታይ ክትገብሪ ኢኺ መሲልኪ? ንድሕሪት ገጽኪ ከይትጥውዪ። ክሳብ ኣብታ ኣንጎሎ ጉያ ቅድድም ክንገብር ኢና። ኣነ ፓኬጅ ክበኪ። ሓደ፣ ክልተ፣ ሰለስተ ክፈቕደልኪ። ንድሕሪት ገጽ ክንግብጽ ኣነ ከድመካ። ኣነ ከድመካ? ኦ፣ ክሳብ ኣብቲ ኣንጎሎ መን ቀደመ? ሓደ፣ ክልተ፣ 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 ሰለስተ። ማዕሪታይ ትረስዒ ኢኺ። ደንጊናኩም ምሽ? እንኩመ እዚኤን መጻንሕ እሞ ክምለሰኩም እየ ኸኣ። ናይ መወዳእታ 10 ደቂቕ። እንታይ 10 ደቂቕ? 5 ደቂቕ ከማን ኣይደንጉን እየ። ጽንሑ ደኣ፣ መጻኹ፣ መጻኹ። ኣነ ሕማም። ከመይ ጸኒሕና ሳዋ ናዕሪት? ተደኺምኪ ደኣ እሞ ኸይደ ዕረፊ፣ ከመይ ኢልና ከነዕልል ሕጂ? ንዓ ኺድ ገዛ። ገዛ ኸይደ ዕረፊ፣ ጽባሕ ንራኸብ። ወንዕባ? ናበይ ደኣ? ተንደልመድክና 500 ኸዳ። ናይ ምሸት ምሸት፣ አ? ሽኸለካ ሰልዲ ትፎ። ፈትየ እምበር ሰልዲ ኣይኮነን። 600። 600? 600 ካብ ጽቡቕ። ጽባሕ ክውስኽ ድዩ? ዝንዶ ስኢልካ ገዛኻ። ጽባሕ ንራኸብ። ተመሊስካ? ኣብ ሰዓትካ ደበኽ ኢልካ። ሓባይ ዶንጊና ምሽ? እንታይ ደኣ ከዳ ቅድሚያ ደኣ ደፋር ደፋር ዘይተጻወትኒ ፍራሕ ዘይትብሉለይ ኢኹም ነይርኩም። ምሽ ኣብ ቅድሚያ ኣይትትብዑ ኢለኩም። ናይታ ዝፈራሕኩማ ከኣ ተወሳኺ ቲፕ ምኸፈልኩ ነይረ እየ። ፈሪሕናልካ እኮ። ካብኡ ንላዕሊ ክንፈርሓልካ ደሊኻ? እየን፣ እየን ምፍራሕ። እቲ ኢድካ ቆርዓርዓ ምባል ድዩ ምፍራሕ? እቲ ገጽካ ኦቶ ምግባር ድዩ ምፍራሕ? ኣታ ሰብኣይ ዶ እንኳን ብነብስኻ ዶ ይተብዕ? ያ፣ ትብዓት ደኣ እሞ ትሓጽረኒ እንድያ። ገለ ዓይነት ድኽነት ናይ ድፍረት እንደለኒ። ግንሲ እንታይ ክገብረልኩም እዩ ዝኹሉ ትብዓት? ዓቕምኹምሲ ትብዓት ዘይተዋጽኡልና ዘይትሕግዙና። ግደፎ ምናቱ፣ ሰልዲ ተማሊእኻ ዶ? ውድህደ ከማልኣ እምበር እንታይ ደኣ ክትቀትሉኒ? ኣነ ንመን ድየ ተሰዲደ? ንዓኹም ደይኮንኩን ተሰዲደ። ሃባ ሕጂ ዘለካ ኣራግፍ። ከራግፍ እየ እምበር እንታይ ደኣ ንዓይ ደኣ ከተርግፉኒ ኮንኩም? ከቢድኒ እዩ ወረግ ጸኒሑ። ንብረት ሓደራ ግዲ ኮይነንሲ ከቢደናኒ እየን ጸኒሐን። እመንኩም። በቃ 500 ሰምረ ወሰኽ ትበሃል ዘይብሉ። ያ፣ ታኾንኩም ደኣ እታ ዓዲ ውዒል ገዛ ውዒል እንድየ ዘለኹ። ብእውነት እታ ጽባሕ ግን ንዓኹም ክብል ወርሓዊ ስራሕ ድጅምር ብእውነት። ኣታ ታይ ዝኽልም ዘሎ እታ? ወርሓዊ ደሞዝካ ክንጽበ? ሸቐጥ ድየ ሽታቕል ምሸት ምሸት ተራግፉኒ። እንታይ ሸቐጥ ጥራይ ክተሽታቕል? ኣብ ትርፊ ግዜ ከኣ ፈቐዶ ቤተክርስትያን ከይደ ይልምነልኩም። እንታይ እንዳበልካ ክትልምን? የሕዋተይ ኣብ ፈቐዶ ኣንጎሎ ተሰጢሖም፣ ናይ መስተ ናይ ሽጋራ ስኢኖም። ስለዝስ ዓዓቕምኹም ነዋጽኣሉ ይብለኩም፣ ወይ ከኣ ንኽልቴኹም ኣብ ፌስቡክ ፖስት ይብለኩም፣ ሼር ይብለኩም። እንታይ ኣብ ፈቐዶ ፌስቡክ ክትሰጥሓና ደሊኻ? ዋ፣ እንታይ ጸገም ኣለዎ ድዩ? ደይ ንነብስኹም እዩ። ወረግ ሼር ከማን ክትተሓባበሩ ንግባእኩም። እንታይ ሼር እኮ ሓንቲ ደቂቃ እንታይ ግዜ ትወስደልኩም ኮይና? ከልዮሞ ካላምካ ዘለካ እንዶ ግዳ ኣራግፍ። ዋ ዓርኩ ሓቀይ ተኣርጉኒ ደለኹም። ሕጂ ዶ መንእሰያት ኣይጸንሓኩምን? ምሽ ባዕለይ ሂበኩም ኣራጊፍና እኮ። ስምዓኒ፣ እዚ ሸኒካዮ ዘለኻ ውጻእ። ነብስኹም ደነጊረኩም። ይሓጂ ሳበይና ክንሓቦ ባዕ። ያ፣ ኣብ ትሕቲ ቆርበት ኢሎም ኸዓ ጅባ ከስርሕ። ወዲእካ ኣለኻ ጥራይ ኪድ። ኣታ፣ ያ፣ ሰባት እቲኣ ንእሽተይ ድፋእ ኣቡልና፣ ካልኦት መሳርሕትኹም ከኣ ከይረኽቡና። ኣታ ሰኪትካ እንዶ ኺድ፣ መሳርሕትና ናትና ምዃንካ ፈልጡ እዮም። ኪድ እስከ። ኣታ፣ ያ በሉ፣ ቅርሽ፣ 2 ቅርሺ ናይ ታክሲ ራኢልና። ኣታ ወክ እንዳገበርካ እሞ ኺድ። መሳርሕትና ተረኺቦምኻ ካብኦም ውሰድ፣ ባዕለይ ክኸፍሎ እየ። ሓራይ? በቃ፣ ወሲንኩም ይሓይሽ ኢልኩም። በሉ ጽባሕ ከ ክንደይ ክማለልኩም? ከምቲ ልሙድ፣ ከምቲ ልሙድ። ኪድ ጥራይ። ያ፣ ምሻ ኣነ ዓሚልኩም እየ። ያ፣ ንእሽተይ ከማን ኣይትጎድለልናን። ብኣታ ደይ ትኸይድ። እንታይ ኮንካ ደንጒኻኒ? ደንጒየኪ ዶ ፍቕረይ? ውዕል እንዲየ ክኣስር ጸኒሐ። ናይ ምንታይ ውዕል ወዲ ደኣ? ኣነ ናብ ኣዲስ ኣበባ ብምስዳደይ ክንደይ ሰብ ትካላት ተሓጒሰን ብጫምአን ከም ዝሓደራ ግዳ ኣይትፈልጥን ኢኺ ምሽ? እንታይ ኮይነን ደኣ ወደይ ይሕጎሳ? በዓል መን ትካላት እየን ዝሕጎሳ? እዘን ናይ ሳንዱቕ ሬሳ፣ ክሊኒክ፣ ሕክምና፣ ዞባዊ ሕክምና፣ ከምኡታት ገለ ምሽ ኣሎ። እንታይ ረኺበን ደኣ ወደይ ተሓጒሰን? ኣነ ሰብ ከይሃረምኩ፣ ከይቀተልኩ ተውዒለ እኮ፣ እዘን ዝበልኩኺ ትካላት ኣይሰርሓን እየን። ብኸምዚ ምኽንያት እየን ከኣ ብጠለብ ካብ ኤርትራ ናብዚ ከም ዝስደድ ገይረና እየን። በል እስከ ሕራይ ኣዕልለኒ። ከመይ ነይሩ እቲ ውዕል? እንታይ ዓይነት ውዕል ኢኻ ክትገብር ደንጒኻኒ? እዛ ፊት ገዛና ደላ እንዳ ሳንዱቕ ሬሳ ትፈልጥያ እንዲኺ? እወ። እታ ጎና ደላ ሕክምና ክትፈልጥያ እንዲኺ? እሞ። ክልቲኤን ብሰንከይ ሕኮታት እየን። ኣጆኻ እንታይ ኢኻ ክትብል ደሊኻ ወደይ? ማለት ሰብ ሳንዱቕ ሬሳን ሰብ ሕክምናን ክራኸቡ ከለዉ ናይ ደርቢ ህልኽ ከም ዘለዎም ትፈልጢ ኢኺ ምሽ? ኣንታ ነጺርካ ንገረኒ። ኣቲ ሰብ፣ እዘን ዝበልኩኺ ትካላት ክራኸባ ከለዋሲ ኤል ክላሲኮ ትርኢ ዘለኻ ኮይኑ እዩ ዝስምዓካ። ተረዲእኪ? እወ ተረዲኤካ። ግን ብምንታይ እየን ተባኢሰን? እወ፣ ኣነ ንመዓልቲ ኣሽሓት ሰባት እንድየ ድሃርም። ተረዲእካ? ካብቶም ድሃርሞም ሰባት 30 ሚእታዊት እቶም ሰብ ሕክምና እንተሓወይዎም፣ እቶም ሳንዱቕ ሬሳ ከኣ ተቖጢዖም ብኸምኡ እዮም ተዛሪቦም። እሂ፣ ህይወት ስለ ዘድሓኑ፣ ሰብ ስለ ዘይሞተ። ከምኡታት እዩ። እቶም እንዳ ሳንዱቕ ሬሳ ድማ 30 ሚእታዊትስ በዚሕና። ስለዚ ካብቲ ንሶም ዝሃርሞምስ 10 ሚእታዊት ጥራይ ኣድሕንዎ ገለ ኢሎምስ ተዛሪቦም። ንስኻ እንታይ ጌርካሎም ማለት እዩ? ኣነ ከኣ ንክልቲኤን ትካላት ኣቀራሪበየን። በዚሑ ተባሂሉ 20 ሚእታዊት ጥራይ ካብቶም ኣነ ዝሃርሞም ሰባት ክድሕኑ ከም ዘለዎም ከምኡታት ኣረዳዲኦም። በዚ ተሓጒሶም እቶም እንዳ ሬሳ ታይስ ገይሮም ናይ ጅምካ ኢሎም ሰልዲ ሂቦም። ካበይ ደኣ ኣሎ? ናይ ዓመተይ ጅም ተመዝጊበ ኣሎ። ሕጂ ፍቕረይ እንታይ ክትገብሪ ኣለኪ መሲልኪ? ንሓዳርና ድኸውን ገንዘብ ክእክብ፣ ዝህርሙ ወዳት መታን ክበዝሑስ፣ ኣብ ልዕሌኺ ሰለስተ ኣርባዕተ ኣዋልድ ተደረብኩ ከመይ? ንስኻስ ጓል ኣብ ልዕለይ ክትድርብ? ኣይትሕረቕ እሞ። ዘይ ኣንስቶም ድጥምቱ ወዳት መታን ክበዝሑ፣ ኣነ ኸኣ ንእግረ መንገደይ ምስቶም እንዳ ሬሳስ ውዕለይ ከናውሕ። በቃ ኮይኑካ ኣኺሉካ፣ ንሱ ጥራይ ዲኻ ትሓስብ? ኣቲ እሞ ንስኺ እንዲኺ ከኣ ዝሒልክና፣ ኣብ ሰሙን ሰሙን ገዛውቲ ደይትቐይሪ። ዋ፣ ደሓን ጽቡቕ ኣለኹ መዓረይ። ወይ ስለ ዝኾነካ ገዛውትና። ኩሎም ሃሪመ ወዲኦም እየ። ስለዚ ብሰሙን ሰሙን ገዛ ምቕያር ተሓባበርና። እምበር ኣብ ገዛውትና ዘእተልካዮም ሰባት ኣለዉ እዮም። ማልያ፣ ግን ኣነ ከይሰምዕ ተባሂሉ እቲ ሓዘን ብምስጢር እዮም ዝገብርዎ። እምበርከ ፖፕሌሽን ናይ ገዛውትኹም ክጎድል ኣይርደእክን? ሕጂ ንኣብነት፣ እቶም ትማሊ ጥምጥሙ ዝነበሩ ውዳስ ኣበይ ኣለዉ ኢልኪ ትሓስቢ? ኣበይ ኣለዉ? ኣብ ገሊእ ቤተክርስትያን ፍትሓት ክግበረሎም ኣሎ። ውይ። በጃ ሓደ ነገር ተሓባበሪ። ሓንሳብ ዝሓለፍክዮ ጎደና ኣይትመላልስዮ። ኣነ ከኣ እባ ስራሕ ከይዝሕለኒ። ተራ ወዲ ኣብ ቅድመይ ሰብ ሃሪምካ ዘይትፈልጥ። ደም እባ ከይሽትተኪ፣ ከይትጉነፊ እባ። እሺ፣ ሰሚዐልካ ኣለኹ። ንዓይ ጥራሕ ሕጂ ገዛ የፋንወኒ። ገዛ? እሞ ፍቕረይ፣ 500 ገለ ደኣ ዘይትርኢ ዳ? 500 ደኣ ንምንታይ ደሊኻዮ? ደቂ ገዛውትኺ እባ ከይጥምቱኺ ብዘይ ሸይጣነይ ከይትውን መዐገሲ ጉቦ ክንቦ። እሺ፣ ንዓይ ጥራሕ ሕጂ ከይለካ። ኣነስ ከምዚ ናይ ማይክል ጃክሰን ዶ ገጽ ቀይረኪ? ኣነ ሰሚዐልካ ኣለኹ። ንኺድ ዋ። ሰላም ገብረና። እንታይ ኾንካ? ተመስገን፣ እዛ ኣምላኽ ዝፈትወኒ ፍቕረይ። እቲኣ ኮፍ መበሊት እቲኣ ትካለያ ማለት መብልዕየይ እንጀራይ እንድያ። ሕጂ እንታይ እስኪ ክገብራ እየ? በዚኣ ጎና ናይ ሳንዱቕ ሬሳ ትካል ክገብረላ እየ። በታ ሓንቲ ኸኣ ናይ ሕክምና ክገብረላ እየ። ሕሉፍ ሓሊፍካስ ሕጂ ኸኣ ኣብዚ ኸኣ ትካል ክትከፍት? እወ፣ እቲ ካባኺ ምስ ተፈለኹ ኦቨርታይም ሰምህራን ገለ ስሉ ደሰልችወኒ ዘሎ። ሕጂ ቦታ ሸቕለይን ገዛኹምን ጥቓ ጥቓ ይኾነለይ። ዝያዳ ኣብቲኣ ኮፍ በሊት ቀይሕ ገለ ረኣይክሎ? ኣበይ? እስከ ኣበይ ኣሎ ኣብዚኣ? ኣበይ ኣላ ኣብዚኣ ቀያሕ? ዋትና ኣለከና ቀያሕ ተለቕለያ። እቲ መጀመርያ ምሳኺ ክላሎ ከለኹ እኮ ቀጠልያ ነይራ። ደሓር ግን ቀይሓ። ንዓይ መቸም ብጀካ ማልያኻ ቀይሕ ዝበሃል ኣይረኣየንን ዘሎ። ርኢኺ? ደም ዝበሃል ኣይትፈትውን ኢኺ ማለት እኮ እዩ። ኣነ ኸኣ ብኸምኡ እኪ ኣብ ቅድሜኺ ሰብ ደይሃርም። ንዓኺ ዝያዳይ ደም ደይኮነስ ቀይሕ ፊዮሪ እዩ ደድልየኪ። ሎም ሎምስ ትህውተኒ ዘለኻ ሓቀይ? ተወሊፈ ዶ ኾ? ሎማዓንቲ እኮ ጠቕላላ ሰብ ገለ ዝበሃል ኣይሃረምኩን። ኣታ ኣነስ ተጸሚመ ዝኸፈልኩ ከፍለ ኣሎ ረሲን ከጀምረካ ወዲ ንዓኻ። ዋነ ኣብ ቃልዕ ሰብ ምህራም ደይፈቱ፣ ኣጸሙ ኣቢልካ ድፍእ ምባል እየ ዝፈቱ። እሞ ኣነ ዶ ከለካ ደኣ ክጽምወልካ? ዋ፣ ሰብ ዝበሃል የለ፣ ነዚ ብምሉእ መናድቕ ገለ ከዓ ደሽደሽ ኣቢለ እየ ክሓድር። ደሓር ምስ ነዳቖ ገለ ከዓ ሓድሽ ውዕል ክምስርት። ምስቶም ሳንዱቕ ሬሳ ገይረ እየ ዘለኹ ውዕል ኣኽለኒ እዩ። ስስዐኻ ጽቡቕ ኣይኮነን እኮ። ኣነ ኡፍ። ፍቕረይ ናተይ፣ ትዝክርዮ ዶ ኣብ ሳው? ውይ፣ ሕጂ ኸ ዓሪግኻ ክትብለኒ? ኖ፣ ኖ፣ ማማ ከተማ ድዩ ዝጻወት? ኣነ ይዕመተልኪ፣ ንስኻ በቲ ናይ ገዛኺ ገለ ትሕቢ። ባዕልኻ ሓቢእካስ ባዕልኻ ትረኽበኒ? ኖ፣ ኖ፣ ብኻልእ ገለ ኣይትረድዮ። ኣነ እዚ ናይ ቁልዕነት ገለ ስለ ዘዘከርኩ እየ። ኣብ ፍቕሪ ኸኣ ምሽ ከምዚ ቆልዓ ቆልዓ ገለስ ክትጻወት ኣለካ ምሽ? እንታይ ኢኻ ብፍላይ ኣብዛ ቦታ ክትበጽሕ ከለኻ ንዓሪዶ ማማ ከተማ ዶ ንጻወዶ ንተዓመዶ ትብለኒ? ኖ፣ ኣነ እኮ እዛ ቦታ ገለሲ ሰብ ከይሃረምኩ ተጸሚመ ክሓልፋ ስለ ዘለኒ። ናይ ሕማም ክሳብ ኣብታ ኣንጎሎ ዶ ቅድድም ገለ ንግበር? ሓረይ ንዓናይ ዝቐደመ እንታይ ይወሃብ ማለት እዩ? ወይ እተን 500 ትህብኒ ትገድፍዮ፣ ወይ ከኣ መሊእካ 500 ሽሕ ተለቅሕኒ። ሓረይ ንዓናይ እስከ በል። ቀዲመካ ግን ኣነ እየ ዝብገስ። በል ሕራይ ተበገሲ። ሊደይ! ሊደይ! ኣንታ እንታይ ኮንካ ኢኻ ትጽውዓኒ ዘለኻ? ንዒ፣ ኣብዚኣ ኮፍ ኢልና ንዕልል። ውይ። ኖ፣ ኖ፣ ኣነስ ካብ 1000 ቅርሺ ተኸስረስ ኣብዚኣ ቦታ ኮፍ ኢልና ደይንዕልል። ዋ፣ መን ክትቅድመኒ ኢኻ ኢልካ? ኡፍ። ድኻም ኢኻ ዘለኻ። ኣይተ ደማ። ዝኾነ ክንዲ ውዒልካ? ኣምላኽ ይመስገን ዝዓርከይ፣ ናይ ሎሚ ጸሓይ ትመስክር ጽቡቕ ውዒለ። ኣታ ዓርከይ እንታይ ኢኻ ዘረባ ተብዝሕ? ርግእ እሞ በል። ብእውነት፣ ብእውነት ሎማዓንቲ ሰልዲ ዝበሃል ደይብለይ። ተን ድነበራኒ ገንዘብ ሎማዓንቲ ንግሆ ተሲአ ኣብታ ደውጻእኩም ኣካውንት ይእትየልኩም እየ። ቴክስት ዝበሃል ኣይመጸኩምን? ከምኡ ሓይሽልካ? ግን ክሓተካ እንዶ፣ ናብታ ብቐዳማይ ዝገዛእኩልኩም ሞባይል ከ መን ደዊሉ ነይሩ? እታ ፍቕረይ ትብለካ ኻ ደዊላ። እውይ፣ እንታይ ደኣ ኢልኩማ? ሂብና ኣሎ ንዓና ኢለያ። ቧእ፣ ኣታ እንታይ ደኣ ኾንኩም ወደይ? ምሽ ተባዕ ምዃነይ እያ ትፈልጥ ኢለኩም ምሽ? እወ፣ እሱ ደኣ። ግን እኮ ንሕና ተባዕ ምዃንካ ኢና ነጊርናያ። ሕራይ እስኪ እንታይ ኢልኩማ ማለት እዩ? ከይበልናካ ባዕልኻ ከም ዝሃብካና። ኣታ እታ ኾንኩም ኣታ፣ ያ እንዳነገርኩኹም። እዚ ኸማን ኣጸቢቕናልካ እምበር፣ እንቋዕ ከልቢ ርኢኻ ከም ትሃድም ኣይነገርናያን። ኣታ እታ ኾንኩም ኣታ። ግን ክንደይ ኣናጹ ከም ዝቐተልካ ትብዓትካ ነጊርናያ ኢና። ግን ክሳይ ደይ ትገብሩ? ስራሕ ከማጸልኩም ትደልዩ ዶ? እወ ንደሊ። እንታይ ዓይነት ስራሕ ኢኻ? ምሽ ኣነ ማዕረ ክንደይ ተባዕ ኮይነ ክቐርባ ከም ዝደሊ ትፈልጡ ኢኹም። እወ፣ ግን እንታይ ድዩ ትሽቁል? ከምዚ ተቐጥቂጥካ ገለ ገንዘብ ትረኽበሉ ስራሕ እየ ክስርሐኩም። ኣታ ዓርኪ። ሕዙን እሞ ተረድኡኒ፣ ኣብ ቅድሚኣ ስቕ ኢልኩም ደይትቕጥቀጡለይ፣ ኣነ ኸኣ ዕጽፊ ገንዘብ እህበኩም። እንታይ? ናይ ብሓቂ ገለ ትዛረብ ኣለኻ? ኖ፣ እዚ ግን ከም ፍቓድኩም እየ ክቖጽራ። ማለት መዓልታዊ ይቆጽራኒ፣ ኣብታ ዝበልኩምኒ መዓልቲ እየ ዝቖጽራ። ማለት ምቕጥቃጥ ከይበዝሓኩም። ንሱ እሞ ግደፎ ሕጂ፣ ብዝኾነ ሳርፕራይዝ። ኣቱም ሰባት፣ ኣታ እንታይ ኢና ጌርናኩም? መዓልታዊ ተኾትርና ከይኣኽለኩምስ ሕጂ ኸኣ ሰበይተይ ወሲድኩማ? ከምኡ እሞ ኣይትበል ሕጂ፣ ብዝኾነ ተራኺብና ከለና ካብ ልብኻ ይቕሬታ። ብነጻ ዲኹም ይቕሬታ ክትሓቱኒ? ብገንዘብ ጥራይ ከይኮን። ዝዓርከይ፣ በዲልናካ ኢና እሞ ይቕረ ግበረልና። ኣነ እውን በዲለኩም ይቕረ ግበሩለይ። እዋ፣ እስኻ ደኣ እንታይ በዲልካና? መዓልታዊ እንዳተኸተርኩ ቢዚ ገይረኩም፣ ሰሪሕኩም ከይትውዕሉ በቃ እንዳተኸተርኩ ኣንጎሎ ውዒል ገይረኩም። ብዝኾነ ካብ ልብኻ ይቕሬታ ኢልካና ክትከውን ተስፋ ገብር። ሰበይትኻ ኸኣ ኣብ ድሕሬኻ ኣለትካ። ሊዱ፣ ገለ እስከ በልዮ። ኣቲ ሊደይ፣ ንስኺ ኸኣ ምስኦም ስራሕ ጀሚርኪ? እንታይ መሲልኩም? ኣነ ብጣዕሚ ኣዝየ ዘፍቅሮ ዓርኪ ኣለኒ። ከይፍለዮ ብጣዕሚ እየ ዘፍቅሮ። ምስኡ ከይቅጽል ከኣ ሓሶት ባህርያቱ ድዩ ኮይኑ ዋላ ንዓይ ክህድድ ኢሉ እዩ ዝነግረኒ ክፈልጥ ኣይክእልን እየ። ስለዚ ሓደ እሱ ዝመሃረሉ ሓደ ዓቢ ትምህርቲ ክንምህሮ። ኣብኡ ከለና ከኣ እዚ ኩሉ ዝነግረና ሓቂ ድዩ ሓሶት ንኸነረጋግጽ እንተኾይንና ሓደ ነገር ክንገብር ሓሲበ ኣለኹ። ትሕግዙኒ ትኽእሉ ኢኹም ምሽ? ሽግር የብሉን። ግን በየናይ መልክዕ ማለት? ከምዚ ከኣ ኣለካ ጽናሕ። ኣነ ምስ ዘፍቅረካ እየ ከምኡ ገይረ። ንፍቕሪ ክብል ከኣ መስዋእቲ ክኸፍል እየ። ይቕረ ይበልካ እየ ኣነ። ድሕሪ ሕጂ ግን በጃኻ፣ ንስኻ ነዚ ተቕረበኒ። ሊደይ፣ ንዓይ ከኣ ኣይትሓዝለይ። ማለት ንነብሰይ ተጋግየ ንዓኻ ዘይምስለይ ኣትሒዘኪ። እዚ ኸኣ ካልእ ደይኮነ፣ ካብ ብንእሽተይ ምሳይ ዳዓበየ ፎብያ ናይ ፍርሒ ኣለኒ። ንዓናይ በል ሕጂ ገዛና ጠሊና ከስድቀይ። ንኸይድ ሕራይ። መጺኦም! ናትኩም ኢንተርተይመንት።